እስኪ ስማ እዝን ዘለካ ስማ በአፍካ ተዋህዶ ልብኻ ግን ተሐድሶ ዝኾን ከስማ እዚ ስማ በእምነት ከኽጸና ሓደ እምነት እዩ ጽኑዕ ዘሃይማኖት ዘማሪ ውሩይ ሰባኺ ናቶ ኣገልጋሊ ዲያቆን ቀሺ ባሕታዊ ዝኣኸለካ መነኮስ ወዲ ተዋህዶ መእመን እየ ወዳ ንማርያም ወላዲታ ኣምላኽ እናበልካ ሳኒ ተዋህዶ እትረግጽ ኩልኻ ስማ ነዚ ስማ ብእምነትካ ኽጸና ኣብዝን ኣብትን እናረገጽካ ኣብ ፍቐዶ እምነታት እናተገሰጽካን እናተኣረምካን ምግልጋልን ምግልጋልን ዝተወጃበረካ ካብ ጓሓፍ ንዘለዓለ እግዚኣብሔር ንጥቕምኻ ዝተጸጋዕኻ ንረብሓኻ ይቕረ ንባህሊ ኣምላኽካ ብንስሓ ከይትምለስ ርሑቕ መንገዲ ዝኾነካ ስማ ነዚ ስማ ብእምነትካ መተን ክትጸና ከይትረዳእካ ዝመሃርካዮ ሰሚዑን ዘይተረድኦ መጎስን ጨብጨባን ከም ኣምልኾ ዝተቐበልካ ንሓደ እምነት ብጥቕምኻ ብክልተ ዝኸፈልካ ንዓኸ ይስማዕ ምስማዕ እዩ ዝጠቕመካ ንኽልተ ጐይቶት ኣይትገዙ ይብል ወንጌል እንዳበልካ ንኽልተ ጐይቶት ምግዛእ ግን ባዕልኻ ብተግባር ምሂርካ ኣቦታትና ንቅዱስ ወንጌል ተንቲኖም ክምህሩ ከለዉ እናነበርዎ እዩ ብህይወት ከምዚ ኸማኻ ብኣፎም ኣይኮኑን ብቐሚስን መስቀልን ርእስኻ ሓቢእኻ ቅኑዕ ኣገልጋላይ ተፅርፍ ብኽዳን ተመሳሲልካ ከምኡን ጌል ከይነበርካ ብቓልካ ጥራሕ ጠፊእኻ ድምፅኻ ኣጸቢእካ ኣብ ኣውደ ምሕረት ወፂኻ ኢድኩም ንላዕሊ እናበልካ ከም መናፍቓን ዘላሊ ተሃድሶ ትሰብኽ ተኸታሊ ተዋህዶ መሳሊ ንግዜ ኣደናግር ክትቅበል ኢኻ ፍርዲ ካብ ላዕሊ መእመን እውን ተጠንቀቕ ጸኒዕኻ ቆም ኣብ ዘለኻዮ ከይትሰናኽል ድሓር ኣብ ሽግር ምስራእኻዮ ጐይታኻ ተጸበይ እምበር ንማንም ክሓድ ኣይትስዓር ዘጽድቕ ጽቡቕ ስራሕ እዩ እሱ ኣይተወካን ይገነት ዝሓይሽስ ምምኽኻር እዩ ተመለስ ናብ ርእስኻ ነዚ ተጋድሎ ተቐበል ክትጸናዕ ብእምነትካ እዋ ስማዕ ተዋህዶ ብጣቂዕትን ብውዳስን ዘይኮነስ ብደም ከም ዝጸንዐት ንገሮ እዋ ይስማዕ ነዚ ይስማዕ የቐኒለይ ክቡራት ተኸታተልቲ ዘቕረብኩልኩም ረዳይ ገብረ ስላሴ ካብ ኢትዮጵያዊ ስነ ጥበበኛ ሽመልስ ኣበራ ካብ ዝተባህለ ካብ ኣምሓርኛ ናብ ትግርኛ ተርጉመ ዘቕረብኩዋ ክትኮን ከላ ኣብ ቻነለይ ብዙሕ ዝጠቕሙ ነገራት ክንረክብ ስለ ንኽእል ሳብስክራይብ ብምግባር ተኸታተልቲ ናይ ቻነለይ ክትኮኑ ብኽብሪ ዕድመኩም የቐኒለይ።